ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 4 ጥቅምቲ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቕራቢ ዜና ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣህጉራዊ መዓልቲ መምህራን ብደረጃ ሃገር ንመበል 29 ግዜ ኣብ ኣስመራ ተዘኪራ። ኮርፖሬሽን ዝራእትን ጥሪትን ኣብ ንኡስ ዞባ ፎሮ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ቤት ጽሕፈት ትምህርቲ ንኡስ ዞባ መንደፈራ ኣብ ሃገራዊ መርመራ ሻሙናይ ክፍሊ ንዝተረኽበ ውጽኢት ገምጊሙ። ምንቅስቓስ ሓማስ ኣብ ወሽመጥ ቓዛ ምቁራጽ ተኹሲ ክግበር ንዝቐረበ እማመ ብዝምልከት መርገጺኡ ኣነጺሩ። ህንድን ቻይናን ን5 ዓመታት ተቋሪጹ ዝጸንሐ ኣብ መንጎአን ዝካየድ ቀጥታዊ በረራታት ዳግማይ ንምጅማር ተሰማሚዐን። መንግስቲ ቱርኪ ሃገሩ ካብ ሩስያ እትገብሮ ሸመተ ባህርያዊ ጋዝ ከተቋርጾ ብኣሜሪካ ንዝቐረበ ጻውዒት ነጺግዎ። ዝርዝር ዜና። 5 ጥቅምቲ ኣህጉራዊ መዓልቲ መምህራን፣ ምሕያል መምህራን ተጻዋርነት ብምድንፋዕ ነባሪ ምዕባለ የረጋግጽ ብዝብል ቴማ ትማሊ 3 ጥቅምቲ ብደረጃ ሃገር ኣብ ኣስመራ ተዘኪራ። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ኣብ ዘስምዖ ቃል፣ እታ ዕለት ኩሉ ብቐጥታን ብተዘዋዋርን ኣብ ምምሃርን ምስትምሃርን ዝተዋፈረ ዜጋን ትካልን ሕሉፍ ንጥፈታቱ ብምግምጋም፣ ሓያል ጎድኑ ብምዕቃብን ድኹም ጎድኑ ብምፍዋስን ንመጻኢ ኣብ ዝሓሸ ደረጃ ንምብጻሕ ሓላፍነት እተሰክም ምዃና ገሊጹ። ኣብ ትምህርቲ ዓይነታዊ ለውጢ ንምምጻእ መምህራን ሞያዊ ስነ ምግባር ዓጢቖምን ኣብነት ብምዃንን ሞያውን ዜግነታውን ሓላፍነቶም ንምስማር ከይተሓለሉ ክጽዕቱ ብምጽዋዕ፣ ማሕበር መምህራን ኤርትራ ኣብ ትምህርቲ ዓይነታዊ ለውጢ ንምምጻእ ኣብ ዝግበር ስራሕ ግቡእ ተርኡ ክጻወት ጻዕሩ ከም ዘሐይል ኣረጋጊጹ። ተራ መምህራን ኣብ ምዕባለ ሃገርን ሕብረተሰብን ዓቢ እዩ ዝበለ ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ብወገኑ፣ መንግስቲ ቁጽሪ መምህራን ንምዕባይን ደረጃ ብቕዓቶም ንምምሕያሽን ብቐጻሊ ክሰርሕ ምጽንሑን ምህላውን ኣብሪሁ። ኣብቲ ኣጋጣሚ ነቲ ዕለት ዘንጸባርቕ ስነ ጥበባዊ መሰናድኦታት ክቐርብ እንከሎ፣ ኣብ ምሕያል መምህራን ዘተኮረ ሰሚናር ብክኢላታት ተዋሂቡ። 5 ጥቅምቲ ኣህጉራዊ መዓልቲ መምህራን ብደረጃ ዓለም ንመበል 32፣ ብደረጃ ሃገር ድማ ንመበል 29 ግዜ እያ ተዘኪራ። ኣስታት 30,000 ኣባላት ዘለዎ ማሕበር መምህራን ኤርትራ ኣብ 1996 ኣባል ውድብ መምህራን ዓለምን ዞባ ኣፍሪቃን ከም ዝኾነ ሰነዳቱ የነጽሩ። መንግስቲ ዘዋፈረን ትራክተራት ኣብ ርእሲ እቲ ብርትዓዊ ዋጋ ዝህብኦ ኣገልግሎት ማሕረስ ኣብ ስሉጥነት እውን ዓብዪ ኣስተዋጽኦ ከም ዘለወን ሓረስቶት ይገልጹ። ኣብዚ እዋን እዚ ኣብ ንኡስ ዞባ ፎሮ ዝህብኦ ዘለዋ ኣገልግሎት ድማ ናይዚ ኣብነት እዩ። ወኪል ኤሪና ጀማል ሚዕተልከ ንዝለኣኾ ጸብጻብ እልልታ ሃብተማርያም ከተቕርቦ እያ። ኮርፖሬሽን ዘራእትን ጥሪትን ኣብ ንኡስ ዞባ ፎሮ ምምሕዳራት ከባቢ ኣፍታ፣ ዙላ፣ ሮብሮባን ኣይሮማይለን ትራክተራት ኣዋፊሩ ልዕሊ 2,000 ሄክታር ግርሁ ሓረስቶት ብርትዓዊ ዋጋ ይሓርስ ኣሎ። እቲ ክሳብ መወዳእታ ወርሒ ጥቅምቲ ዝቕጽል ኣገልግሎት ማሕረስ ንሓደ ሰዓት ብሕሳብ 150 ናቕፋ ኮይኑ፣ እቶታውነት ሕርሻ ክብ ኣብ ምባል እወታዊ ጽልዋ ከም ዘሕድር ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ገሊጹ። ንምድላዋት ሓረስቶት ኣመልኪቱ ኣቶ ዑስማን፣ ሓረስቶት ብሓፈሻ፣ ሓረስቶት ዙላን ኣፍታን ድማ ብፍላይ፣ ካብ ወርሒ ሓምለ ኣትሒዞም ኣብ ምስራሕ ዓጋማትን ጀሪፋትን ተጸሚዶም ምጽንሖም ብምጥቃስ፣ ዝሓሸ ውጽኢት ንኽርከብ፣ ናብ ከበሳ ዝሳግሙ ሓረስቶት ግራውቶም ብኣጋ ከደላድሉን ክጅርፉን ተላብዩ። ሓላፊ ቤት ጽሕፈት ሕርሻ ኣቶ ተስፋይ ተወልደ ብጊድኡ፣ ሎሚ ዓመት ዝናብ ደንጉዩ እኳ እንተጀመረ፣ ካብ ከበሳ ብዝወረደ ወሓይዝ ሸሞንተ ግዜ ኣብ ዝሰተየ ግራውቲ ንጥፈታት ምጅራፍን ምዝራእን ይካየድ ምህላዉ ብምጥቃስ፣ ሎሚ ዓመት መሸላ ብሰፊሑ ክዝራእ መደብ ከም ዘሎ ኣብሪሁ። ዝሓለፈ ዓመት ብሚኒስትሪ ሕርሻ ኣብ ውሱናት ኣብነታውያን ሓረስቶት ዝተፈተነ መደብ ንኡስ ርሑብ ቃጾ ሕርሻ ጽቡቕ ውጽኢት ከም እተረኽቦ ጠቒሱ ድማ፣ ሎሚ ዓመት ንምስፍሑ ብደረጃ ዞባ፣ ንኡስ ዞባ፣ ምምሕዳር ከባብን ዓድን ኮሚተታት ቆይመን ኣብ ምድላው ከም ዝርከባ ኣገንዚቡ። ሓረስቶት ብጊድኦም መእለይ ወሓይዝን ጀሪፋትን ኣብ ምስራሕ ኩባንያ ህንጻ ቀይሕ ባሕሪ ምምሕዳር ንኡስ ዞባ ንዝገበረሎም ደገፍ ብምምስጋን፣ ኮርፖሬሽን ዘራእትን ጥሪትን እኹላት ትራክተራት ኣብ ግዜኡ ምውፋሩ ኣብ ምዕዋት ናይቲ ስራሕ ዕዙዝ ኣበርክቶ ከም ዝነበሮ ገሊጾም። ቤት ጽሕፈት ትምህርቲ ንኡስ ዞባ መንደፈራ ኣብ ሃገራዊ መርመራ ሻሙናይ ክፍሊ ንዝተረኽበ ውጽኢት ዝገምገመ ርክብ ብ3 ጥቅምቲ ኣካይዱ። ሓላፊት ቤት ጽሕፈት መምህር ብላለ ኣርኣያ ኣብ ዘቕረበቶ ጸብጻብ፣ ኣብ ዓመተ ትምህርቲ 2024-2025 ኣብ ሃገራዊ መርመራ ሻሙናይ ክፍሊ ካብ ዝተፈተኑ እቶም 72 ሚእታዊት ከም ዝሓለፉ ብምጥቃስ፣ ቅድሚኡ ካብ ዝነበረ ዓመት ብ10 ሚእታዊት ከም ዝዓበየ ኣብሪሃ። ዝተረኽበ ኣተባባዒ ውጽኢት ነቲ ዓቕሚ ተምሃሮ ንምምሕያሽ ብደረጃ ኣብያተ ትምህርቲ ዝካየድ ዘሎ ጻዕሪ ዘነጽር ምዃኑ ዝሓበረት መምህር ብላለ፣ ትሑት ውጽኢት ዘመዝገባ ኣብያተ ትምህርቲ ድኻማተን ኣለልየን ንምፍዋሱ ኣበርቲዐን ክሰርሓ ኣዘኻኺራ። ሓላፊ ምምሕዳርን ፋይናንስን ጨንፈር ትምህርቲ ዞባ ደቡብ መምህር ጉበን ሓድሽ ብወገኑ፣ ጠንቅታት ድኹም ውጽኢት ኣለሊኻ ፍታሕ ምንዳይ መሰረታዊ ዕላማ ኣብያተ ትምህርቲ ከም ዝኾነ ብምሕባር፣ ርእሰ መምህራን ብዕቱብ ክሰርሑ ተማሕጺኑ። ተሳተፍቲ ብወገኖም፣ ዝደኸሙ ተምሃሮ ኣለሊኻ ንምሕጋዝ ዝተበጋገሰ መደባት ተገምጊሙ ዝያዳ ንኽድፍኣሉ መምርሒ ስራሕ ክወሃብ፣ ብወገን ወለድን ኣለይትን ዝረአ ሸለልትነት ክውገድ፣ ብሉጻት ተምሃሮ ንምትብባዕ ዝውሰድ ተበግሶታት ድማ ክድፍኣሉ ዝብል ርእይቶታት ኣቕሪቦም። ኣብ መወዳእታ፣ ኣካያዲ ስራሕ ንኡስ ዞባ መንደፈራ ኣቶ ተስፋይ ጸጋይ፣ ውጽኢት ተምሃሮ ንምብራኽ ዝካየድ ዘሎ ጻዕሪ ኣብ ሸቶኡ ንኽበጽሕ ምምሕዳር ንኡስ ዞባ ጻዕርታቱ ከም ዘዛይድ ኣረጋጊጹ። ኣብ ዞባ ጋሽ ባርካ ንኡስ ዞባታት ተሰነይን ሻምብቆን ንጽጉማት ወገናት ናውቲ ትምህርቲ ብናጻ ተዓዲሉ። እዚ ብኣብያተ ጽሕፈት ዕዮን ማሕበራዊ ድሕነትን ዝተዓደለ ናውቲ ኣብ ንኡስ ዞባ ተሰነይ ን150፣ ኣብ ንኡስ ዞባ ሻምብቆ ድማ ን70 ተምሃሮ ከም ዝተዓደለ ወከልቲ ኤሪና ሓቢሮም። ዕላማ እቲ ደገፍ ተምሃሮ ብሰንኪ ማሕበረ ቁጠባዊ ጸገማት ካብ መኣዲ ትምህርቲ ከይበኹሩ ምዃኑ ዝጠቐሱ ሓለፍቲ ናይተን ኣብያተ ጽሕፈት፣ ወለድን ኣለይትን ግቡእ ምክትታልን ምትብባዕን ክገብሩሎም ተማሕጺኖም። ሚኒስትሪ ትምህርቲ ንዓመተ ትምህርቲ 2025-2026 ካብ ቅድመ ትምህርቲ ክሳብ ኮሌጃት ንዘለዉ ተምሃሮ ዘገልግል ዋጋ ልዕሊ 3 ሚልዮን ናቕፋ ናውቲ ትምህርቲ ናብ ሃገር ብምእታው፣ ኣብ ዝሓለፈ ወርሒ ነሓሰ ናብ ኩለን ዞባታት ከም ዘከፋፈለ ዝፍለጥ እዩ። ብምኽንያት ኣህጉራዊ መዓልቲ ቱሪዝም ኣብ ተሰነይን ዓዲ ቀይሕን ንወነንትን ሰራሕተኛታት ወሃብቲ ኣገልግሎት ቱሪዝምን ኣብ ምርግጋጽ ጽፈት ዝወሃብ ኣገልግሎትን ድሕነትን ዘተኮረ ኣስተምህሮ ተዋሂቡ። ኣብ ክፍሊ ቱሪዝም ዞባ ጋሽ ባርካ ሓላፊ ጨንፈር መጽናዕትን ምክትታልን ጸጋታት ኣቶ ስምረት ገብረ መድህን ብ3 ጥቅምቲ ኣብ ተሰነይ ን170 ሰራሕተኛታት ወሃብቲ ኣገልግሎት ኣብ ዝሃቦ ኣስተምህሮ፣ ብዘይ ጽፉፍ ምሕደራን ኣገልግሎትን ዓማዊል ክትስሕብን ርቡሕ ኣታዊ ክትረክብን ከም ዘይከኣል ብምጥቃስ፣ ትካላት ዓሚል እንተኸደ ዓሚል ይመጽእ ዝብል ኣተሓሳስባ ወጊድ ኢለን ግቡእ ኣተሓሕዛ ምስ ዘረጋግጻ ኣታዊታተን ከም ዝዓቢ ኣብሪሁ። ተሳተፍቲ ብግዲኦም ጽፉፍን ስሉጥን ኣገልግሎት ንምርግጋጽ ኣበርቲዖም ከም ዝሰርሑ ብምሕባር፣ ተመሳሳሊ ኣስተምህሮታት ክቕጽል ተላብዮም። ኣብ ከተማ ዓዲ ቀይሕ ኣብ ዝተዋህበ ተመሳሳሊ ኣስተምህሮ ድማ፣ ሓላፊ ቤት ጽሕፈት ቱሪዝም ኣቶ ተስፋይ ግርማይ፣ ምዕባለ ቱሪዝም ምስ ጽፈት ዝወሃብ ኣገልግሎት ምትእስሳር ስለ ዘለዎ፣ ወነንትን ሰራሕተኛታትን ዓብዪ ቆላሕታ ሂቦም ክሰርሑሉ ኣዘኻኺሩ። ኣዛዚ ፖሊስ ንኡስ ዞባ ዓዲ ቀይሕ ካፕቴን ኪዳነ ፍትዊ ብወገኑ፣ ሕጊ ዘይምኽባር ሳዕቤናቱ ከቢድ ስለ ዝኾነ፣ ትካላት ንዝወሃብ መምርሒታት ብግቡእ ከተግብሩ ኣዘኻኺሩ። ኣብ ዞባ ዓንሰባ ብምውህሃድ ጨናፍር ሚኒስትሪ ትምህርትን ማሕበር ዓይነ ስውራን ኤርትራን ብቴክኖሎጂ ኮምፒውተር ክስልጥኑ ዝጸንሑ 13 መምህራን ዝርከብዎም 19 ዓይነ ስውራን ብ2 ጥቅምቲ ኣብ ከተማ ከረን ተመሪቖም። እቲ ንልዕሊ ክልተ ሰሙን ዝቐጸለ ስልጠና፣ ዓይነ ስውራን ብሓፈሻ፣ መምህራን ድማ ብፍላይ ምስ ቴክኖሎጂ ኮምፒውተር ንዝጸንሖም ኣፍልጦ ብምዕባይ ኣበርክቶኦም ክብ ንምባል ዝዓለመ ምዃኑ ኣቦ ወንበር ጨንፈር ማሕበር መምህራን ኣቶ ክብሮም ገብረዝጊ ሓቢሩ። ነቲ ስልጠና ክውን ንዝገበሩ ኣካላትን መሻርኽትን ምስጋና ዘቕረበ ኣቦ ወንበር ጨንፈር ማሕበር ዓይነ ስውራን ኣቶ መሓመድ ብርሃን ብወገኑ፣ ከምዚ ዝበለ ስልጠና ንዓይነ ስውራን ኣብ ምምዕባል ህይወቶም እወታዊ ኣበርክቶ ስለ ዘለዎ ክድፍኣሉ ኣዘኻኺሩ። ሓላፊ ጨንፈር ትምህርቲ ዞባ ዓንሰባ ኣቶ ክፍላይ ዓንደሚካኤል ብወገኑ፣ ዓይነ ስውራን ከም ኩሉ ዜጋ ኣፍልጦኦም ዓብዩ ኣፍረይትን ኣበርከትን ንክኾኑ፣ ሞያዊ ስልጠና ብሓፈሻ ምስ ቴክኖሎጂ ብዝተኣሳሰር ድማ ብፍላይ ክውደበሎም ኣገዳስነቱ ዕዙዝ ከም ዝኾነ ብምግላጽ፣ ሰልጠንቲ ቀሲሞሞ ንዘለዉ ሞያ ብግቡእ ክጥቀሙሉ ተማሕጺኑ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ፍልስጤማዊ ምንቅስቓስ ሓማስ ፕሬዚደንት ኣሜሪካ ዶናልድ ትራምፕ ኣብ ወሽመጥ ቓዛ ምቁራጽ ተኹሲ ክግበር ንዘቕረቦ 20 ነጥብታት ዝሓዘ እማመ ዝምልከት ንመርገጺኡ ዘነጽር መግለጺ ውፅኡ። እቲ ምንቅስቓስ ኣብ ዘውፅኦ መግለጺ ኣብ ወሽመጥ ቓዛ ህጹጽ ምቁራጽ ተኹሲ ክግበር ከምኡውን ኩሎም ብህይወት ዘለዉ እስራኤላውያን ጅሆታትን ኣስከሬናት ናይ ዝሞቱን ንምርካብ ብመትከል ከም ዝተሰማምዐ ብምሕባር፣ እንተኾነ ግን ኣብ መጻኢ ምሕደራ ወሽመጥ ቓዛን ምፍታሕ ዕጥቅን ዝርከቦ ካልእ ነጥብታት ተወሳኺ ዝርርብ ከም ዘድሊ ሓቢሩ ኣሎ። እቲ ምንቅስቓስ ብተወሳኺ ንምምሕዳር ወሽመጥ ቓዛ ናብ ናጻ ፍልስጤማዊ ኣካል ከረክብ ቁሩብ ምዃኑ፣ እንተኾነ ግን ንዝኾነ ናይ ወጻኢ ምምሕዳር ከም ዘየፍቅድ ኣረጋጊጹ። ምንቅስቓስ ሓማስ መርገጺኡ ኣብቲ ዝቐረበ እማመ ዝገልጽ ዘሎ ድሕሪ እቲ ፕሬዚደንት ኣሜሪካ ዶናልድ ትራምፕ ሓማስ ነቲ እማመ ሰላም ክሳዕ ጽባሕ ሰንበት 5 ጥቅምቲ ክቕበሎ ናይ መወዳእታ ገደብ ግዜ ምሃቡ እዩ። እዚ ከምዚ ኢሉ እንከሎ ፕሬዚደንት ትራምፕ ድሕሪ እቲ ምንቅስቓስ ሓማስ ኩሎም እስራኤላውያን ጅሆታት ንምፍታሕ ብመትከል ከም ዝተሰማምዐ ዘውፅኦ መግለጺ፣ እስራኤል ኣብ ወሽመጥ ቓዛ እተካይዶ ኣልማሚ ደብዳብ ደው ከተብሎ ጸዊዑ። ፕሬዚደንት ትራምፕ ኣብ መጀመርያ ናይ ሰሙን እዚ ወተሃደራውን ፖለቲካውን ምሕደራ ሓማስ ኣብ ወሽመጥ ቓዛ ከብቅዕ፣ ምልዋጥ እስራኤላውያን ጅሆታትን ፍልስጤማውያን እሱራትን ክካየድ፣ ከምኡውን እስራኤል ሰራዊታ ካብ ወሽመጥ ቓዛ ክትስሕብ ዝብል 20 ነጥብታት ዝሓዘ እማመ ከም ዘቕረበ ዝዝከር እዩ። ይኹን እምበር እቲ እማመ ሰላም ዝያዳ ንእስራኤል ዘርብሕ ምዃኑ ነቲ ጉዳይ ብቐረባ ዝከታተሉ ወገናት የመልክቱ። ህንድን ቻይናን ኣስታት 5 ዓመታት ተቋሪጹ ዝጸንሐ ኣብ መንጎአን ዝካየድ ቀጥታዊ በረራታት ዳግማይ ንምጅማር ተሰማሚዐን። ኤምባሲ ህንዲ ኣብ ቻይና ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ኣብ መንጎ ክልቲአን ሃገራት ዝግበር በረራታት ካብ መወዳእታ ወርሒ ጥቅምቲ ክጅምር ምዃኑ ገሊጹ። ብዘይካዚ ዝዓበየ መገዲ ኣየር ህንዲ ኢንዲጎ ካብ ዝመጽእ 26 ጥቅምቲ ጀሚሩ ካብ ከተማ ካልካታ ናብ ከተማ ጓንጉዙ ቻይና ስሩዕ በረራታት ከም ዝጅምር ኣፍሊጡ። እዚ ስጉምቲ እዚ ዲፕሎማስያዊ ዝምድና ክልቲአን ሃገራት ኣብ ምምሕያሽን ምምዕባልን ተራ ከም ዝህልዎ ሰበ ስልጣን ክልቲአን ሃገራት ኣሚቶም። ኣብ መንጎ ህንድን ቻይናን ዝካየድ ቀጥታዊ በረራ ኣየር ኣብ 2020 ብሰንኪ መልከፍቲ ኮቪድ-19 እኳ እንተተቋረጸ፣ ድሒሩ ኣብ መንጎአን ብዝተፈጥረ ዶባዊ ምስሕሓብ ዝምድንአን እናሻሕከረ ብምምጽኡ ዳግማይ ክጅመር ከም ዘይከኣለ እዩ ዝሕበር። መራሕቲ ህዝባዊት ሪፓብሊክ ቻይናን ህንድን ኣብ ወርሒ ጥቅምቲ 2024 ኣብ ዘካየድዎ ርክብ ኣብ መንጎ ሃገራቶም ዘሎ ዶባዊ ምስሕሓብ ንምፍታሕ ከም ዝተረዳድኡ ዝዝከር እዩ። መንግስቲ ቱርኪ ሃገሩ ካብ ሩስያ እትገብሮ ሸመተ ባህርያዊ ጋዝ ከተቋርጾ ብኣሜሪካ ንዝቐረበ ጻውዒት ነጺግዎ። ፕሬዚደንት ኣሜሪካ ዶናልድ ትራምፕ ኣባል ሃገራት ኪዳን ሰሜን ኣትላንቲክ ኔቶ ኲናት ዩክሬን ደው ንምባል ዝካየድ ዘሎ መስርሕ ንምቅልጣፍ ዕድጊ ነዳድን ጋዝን ሩስያ ደው ከብላ እዩ ጻውዒት ኣቕሪቡ ዘሎ። ብዘይካዚ ቱርኪ ምስ ሩስያ ዘለዋ ንግዲ ነዳዲ ደው ምስ እተብሎ ኣብ ልዕሊያ ጸኒዑ ዘሎ እገዳ ከልዕሎ ከም ዝኽእል እዩ ፕሬዚደንት ትራምፕ ኣሚቱ። ይኹን እምበር ሚኒስተር ጸዓት ቱርኪ ኣልፓርሳልን ባይራክታር ኣብ ዝሃቦ መግለጺ ሃገሩ ካብ ሩስያን ካልኦት ሃገራትን እትገብሮ ሸመተ ባህርያዊ ጋዝ ከም እትቕጽሎ ብምሕባር ርጉእ ቀረብ ባህርያዊ ጋዝ ውሕስነት ጸዓት ሃገሩ ኣገዳሲ ከም ዝኾነ ኣስሚሩሉ። ቱርኪ ብዛዕባ ምንዋሕ ስምምዕ ቀረብ ተፈጥራዊ ጋዝ ብመገዲ ሻምብቆ ጋዝ ብሉ ስትሪም ምስ ሩስያ ዝርርብ ተካይድ ከም ዘላ እውን እቲ ሚኒስተር ብተወሳኺ ገሊጹ። ፕሬዚደንት ትራምፕ ኣቐዲሙ እውን ነቲ ኣብ ልዕሊ ሩስያ ዘጽንዖ እገዳ ንምትራር ህንዲ ካብ ሩስያ እትገብሮ ሸመተ ነዳዲ ከተቋርጾ ጸቕጢ ክገብር ከም ዝጸንሐን ኣብ ልዕሊ እቲ ሃገር 25 ሚእታዊት ተወሳኺ ቀረጽ ከም ዝወሰነን ዝፍለጥ እዩ። ይኹን እምበር ህንዲ ዝርብሓ ክሳዕ ዝኾነ ካብ ሩስያ እትገብሮ ሸመተ ነዳዲ ከም እትቕጽሎ እያ ኣፍሊጣ ዘላ። ኣሜሪካ ንባሕሪ ካሪብያንን ከባቢኡን ናብ ዓውደ ውግእ ክትቅይሮ ትንቀሳቐስ ከም ዘላ ቬንዙዌላ ኸሲሳ። ቬንዙዌላ ነዚ ዝገለጸት ኣሜሪካ ዝለኣኸተን F-35 ዝዓይነተን ዝተራቐቓ ነፈርቲ ኣብ ከባቢ ዶባታ ከም ዝበረራ ብምውቃስ እያ። እቲ ስጉምቲ መቐጸልታ ናይቲ ኣሜሪካ ከተካይዶ ዝጸንሐት ተውታኺ ወተሃደራዊ ምንቅስቓሳት ምዃኑ ዝጠቐሰ መንግስቲ ቬንዙዌላ ሃገሩ ልኡላውነታ ንምውሓስ እተካይዶ ንጥፈታት ከም እተሐይሎ ኣፍሊጡ። ኣሜሪካ ቅድሚ ሰሙን እውን F-35 ዝዓይነተን ነፈርቲ ዝዓጠቐ ኣሃዱ ናብ ፖርቶሪኮ ከም ዘዋፈረ ዝጠቐሱ ጸብጻባት ቬንዙዌላ ነቲ ስጉምቲ ብኣግኡ ከም ዝተቃወመቶ የረድኡ። ምምሕዳር ፕሬዚደንት ዶናልድ ትራምፕ ገበናት ምስግጋር ዕጸ ፋርስ ንምግታእ ብዝብል ዕላማ ኣብ ባሕሪ ካሪብያን ጽዑቕ ወተሃደራዊ ምንቅስቓስ የካይድ ከም ዘሎ ይግለጽ። እቲ ወፍሪ ኣሜሪካ ኣቐዲማ ኣብቲ ከባቢ ካብ ዘካየደቶ ተመሳሳሊ ንጥፈታት ዝዓበየ ምዃኑ ነቲ ዞባ ብቐረባ ዝከታተሉ ወገናት ይሕብሩ። እቲ ስጉምቲ ንቬንዙዌላ ጥራይ ዘይኮነ ነቲ ዞባ ብኣሉታ ከም ዝጸሉ ዝገልጽ ፕሬዚደንት ኒኮላስ ማዱሮ ሃገራት ናይቲ ከባቢ ብሓባር ክምክትኦ ጸዊዑ ኣሎ። ጸጥታ ዞባ ባልቲክ ከሪሩ ኣብ ዘለወሉ እዋን ሩስያ ብ2 ጥቅምቲ ኣብቲ ከባቢ ልምምድ ሓይሊ ባሕሪ ኣካይዳ። እቲ ልምምድ ኣካል ናይቲ ሩስያ ልኡላውነታ ንምውሓስ ከተካይዶ ዝጸንሐት ወተሃደራዊ ንጥፈታት ምዃኑ ሚኒስትሪ ምክልኻል እታ ሃገር ሓቢሩ። ኣብቲ ኣጋጣሚ ዕዉት ዝበሎ ፈተነ ናይ ማእከላይ ርሕቀት ሚሳይል ከም ዝተኻየደ እውን እቲ ሚኒስትሪ ብተወሳኺ ኣፍሊጡ። ኔቶ ጸጥታ ሃገራት ባልቲክ ዝኾነ ኣባላቱ ንምውሓስ ብዝብል ምኽንያት ኣብቲ ከባቢ ዘካየዶ ምንቅስቓሳት ኣሐይልዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ነቲ ምንቅስቓስ ብዕቱብ ትከታተሎ ዘላ ሩስያ ክመጽኣ ዝኽእል ስግኣት ንምምካት ተመሳሳሊ ወተሃደራዊ ምንቅስቓሳት ተካይድ ከም ዘላ ጸብጻባት የረድኡ። ምትፍናን ኔቶን ሩስያን ናብ ቅሉዕ ውግእ ከምርሕ ከም ዝኽእል እዮም ወተሃደራውያን ተንተንቲ ዝእምቱ ዘለዉ። ብደረጃ ዓለም ሓደጋታት ባርዕ መሮር ኣብ ውሽጢ ዝሓለፈ 10 ዓመታት ብልዕሊ 45 ሚእታዊት ከም ዝወሰኸ ጸብጻባት ኣከባቢ ሓቢሮም። ከም ሳዕቤኑ ቁጠባዊ ክሳራታት ብኣርባዕተ ዕጽፊ፣ ሰብኣዊ ክሳራ ድማ ብሰለስተ ዕጽፊ ክብ ከም ዝበለ እቶም ጸብጻባት ኣረዲኦም። ኣብ ዝሓለፈ 10 ዓመታት በቲ ሓደጋ ልዕሊ 43 ቢልዮን ዶላር ቁጠባዊ ክሳራታት ከም ዝሰዓበ ዝጠቕሱ እቶም ጸብጻባት፣ ኣህጉር ኤውሮጳን ኣሜሪካን ሕልፊ ካልእ ከባቢታት ከም ዝተሃስያ ኣነጺሮም። ብደረጃ ሃገራት ክረአ እንከሎ ድማ ኣውስትራልያ፣ ስጳኛን ፖርቱጋልን ብኸቢድ ከም ዝተጠቕዓ ተገሊጹ። ኣብ ኤውሮጳ ኣብ ዝሓለፈ ሸሞንተ ኣዋርሕ ጥራይ ብሓደጋታት ባርዕ መሮር ኣስታት 1 ሚልዮን ሄክታር ጫካታት ከም ዝተሃሞኸ እዩ ዝሕበር። እቲ ሓደጋታት ክሊማዊ ለውጢ ዘንቀሎ ክቱር ዋዒ ምዃኑ ክኢላታት ኣከባቢ ይጠቕሱ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ኣህጉራዊ መዓልቲ መምህራን ብደረጃ ሃገር ንመበል 29 ግዜ ኣብ ኣስመራ ተዘኪራ። ኮርፖሬሽን ዝራእትን ጥሪትን ኣብ ንኡስ ዞባ ፎሮ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ቤት ጽሕፈት ትምህርቲ ንኡስ ዞባ መንደፈራ ኣብ ሃገራዊ መርመራ ሻምናይ ክፍሊ ዝተረኽበ ውጽኢት ገምጊሙ። ምንቅስቓስ ሓማስ ኣብ ወሽመጥ ቃዛ ምቁራጽ ተኹሲ ክግበር ንዝቐረበ እማመ ብዝምልከት መርገጺኡ ኣነጺሩ። ህንድን ቻይናን ን5 ዓመታት ተቋሪጹ ዝጸንሐ ኣብ መንጎአን ዝካየድ ቀጥታዊ በረራታት ዳግማይ ንምጅማር ተሰማሚዐን። መንግስቲ ቱርኪ ሃገሩ ካብ ሩስያ እትገብሮ ሸመተ ባህርያዊ ጋዝ ከተቋርጾ ብኣሜሪካ ንዝቐረበ ጻውዒት ነጺግዎ። ሓፈሻዊ ዜና ኣብዚ ተፈጺሙ፣ ምስ ዝተረፉ መደባትና ክንገድፈኩም፣ ብወገንና ግን ሰናይ።